በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦንላይን አለኒ አቱም ሰባት ክሳብ ዓሰርተ ተንጀልኩም ትነብሩ ካልእ መዓልቲ ተረፈስ ነዛ ሰንበት እኳ ደቂ ገዝኡ ቤተ ክርስቲያን ንኽኸዱ ኢሉ ከተንስኦ መፀ። ሰለስቲኦም ግና ዘውትር ዝጥቀሙሉ ዝተፈላለየ ምክንያት ኣለዎም። ብቐደም እውን ባሕልኹም ኢኹም ኣተንስኣና ይኩን እምበር ኣነዳ ንዓይ እምባል ረቢበ ካብ ዝገድፎ ውሕድ ዘይገበርኩ ተወዲዎ ብምምራር እንዳተዛረበ ነፀልዎ ኣልዒሉ ገዲፍዎም ወፀ። ከይዱ ዶ ቁንጭ ዝኾነ ወዲ ድቃስ እንተኣበየሲ ነዚ ሓንቲ ሰንበት ዕረፍትና ድቃስ ይኸልኣና በለ ሓደ ካብ መናቕስቱ ነቲ ጥይት ዘይሕልፍ ዝመስል ከቦርቱ ተጠቓሊሉ ርእሱ ጥራይ ቅልዕ እናበለ እቲ ዓራቱ መስማር ክህልወላ ዘየደቅስ ብለይ ከተንሳናታ ወዲ 30 ዓመት ስጋዕ ስምዎን ኣብ ዓራቱ ኮይኑ እንዳተማጣልዐ ባዕልኹም ዶይኖም እናተሳና ዝበልኩሞ ድሕሪ ከዓ ንጥሙኹም እምበር ንዑ እኮ ዝበሎ የብሉን። ናይ ኩዕሶ ኢንተርነት ግዙእ ኮይኑ ለይቲ ኮፍ ኢሉ ይሓድር፣ ቀትሪ ከዓ ደቂሱ ይውዕል። ብሰንኪ ድቃስ ሓሊፉ ኣብ ግዜ ቅዳሴ ጥራይ ክኸይድ ጀመረ ኢሳያስ። ሃለቃ ነበር ከምዛ ጥዒማትካ ደቂስካያ ዘለኻያ ጥዒማትና ንዓናኻ ሕጂ ከላማይ ተብስብ ኣደቅሰና ኢሉ እንደገና ድቃሱ ቀጸለ። ኢሳያስ ነበር እንዳበለ ስምዖን ክጽውዖ እንከሎ ሕሉፍ ይወዱ እናዘከረ ተዓሳዩ ይስምዖ። ብውሽጡ ባዕለይ ባ ሰላመይ ዘሪገ ጉዕዞ ያዘናቢለ እንዳበለ ክዳውንቱ ቀያየሩ ንቤተ ክርስቲያን ተበገሰ። ሰዓት ከባቢ ሰዓት ክልተ ኣቢሉ ኮይኑ ሰብ ቤተ ክርስቲያን በረኸተ ሰንበት ሒዞም ሰብ ድቃስ ድማ ገና ኣብ ድቃሶም ዳግማይ ተኣኻኸቡ። ሰላም ከመይ ውዒልኩም ኢሉ ተወልደ ሰላምታ ኢድ እናሰዓደ ሒዙሎም ዝመፀ መኽፈልቲ ካብ ጅቡ እናውፅእ ሃቦም። መቸም ኣይትቐብፀናን ኢኻ መግደፍካ ተማሊእኻና ቀልድን ሸለልነትን ዝበዝሖ ጉዕዞ ዘዘውትር ስምዖን እግዚኣብሔር ባኽብሎ ኣነ ድማ ግቡእ ክገብርን ክሕሸንን ኢለየ። ባዕልኻ ኸይድካ በረኸተ ሰንበት ተኻፊልካ መመፀኻ እምበር ካብ ዓራት ዘይትትንስእ ድንስ ዶ ሰብ ዘምፅኣልካ መርዓኻ ኢሉ ብሓውሲ መግናሕቲ መለሰ ተወልደ። ናይ ኢንተርነት ብዙኣት ኮይንኩም ሙሉእ ለይቲ ቻት ክትገብሩ ኮፍ ኢልኩም ሓዲርኩም ንግሆ ዘደግሰኩም ሳዕቤኑ ከዓ ናብ ቤተ እግዚኣብሔር ኣምላክ ካብ ምኻድ ዘዕነየኩም ጠንቁ ዝምዃኑ ዘይትፈልጡ ምዃንኩም እዩ ዘሕዝነኒ በለ ኣስር ኣቢሉ ወይ ለይዛ ወዲ ብቤተ ክርስቲያን ኮይንኩም ካብ ነፅኻ ተወሊኖ ክብል ሓደ ስምዖን ንክልተ ሰዓት ኣብ ቤተ እግዚኣብሔር ኣምላኽ ዝተሃደኻ ኣብዚ ግና ሓዲርካ ገና ትቕፅል ኣለኻ ተወሊኖ ሕጅስ ኣብዚ ተኻየዋ ዘለናዮ ዘመን እንከዋ ዘበነ ግሎባላይዜሽን እዩ። ዓለምና ኣበይ በፂሓ ዘላ ክንርኢ ኣይንኽእልን። ዓለም ብሸድያ ተቐይራ ዘላ ነዊሕ ግዜ ዘይረኸብካዮም ፈተውትኻ ብሓፂሩ ለሊኻ ትረኽቦም ግዜ ኢና በፂሕና። ስለዚ ግድን እዩ ብዛ ዓለም ክንጓዓዝ በለ ስምዖን። ድሕርካ ተወሊኖ ዓርኬ ንስኻ ኮ ካብ ግሎብ ኢኻ ወፂኻ ዘለኻ ኣብዚ ዓለም ኮ የለኻን ንዓኻ ሕጂ መን ደሊ ይረኽበካ
በለ አስዒቡ ሳይሞን ካብቲ ዝገርም ግና ተወልደ ብኮምፒውተር ኢንጂነሪንግ ናይ ዲግሪ ምሩቕ ክኸውን ከሎ ሳይሞን ግና ብዘይካ መባእታዊ ኣፍልጦ እንተዘይኮይኑ ካብኡ ዝፈልጥ ኣፍልጦ የብሉ ስቕ ኢሉ ክሰምዕ ዝጸንሐ ኢሳያስ ሕንዙ ዝደፍኣሉ ግዜ ዝበፅሐ ዝነበረ ክመስል ነዚ ኣጋጣሚ ተጠቒሙ ኣታሓቆም እምባዮም ፋራ ከዝመት ከሎስ ወዲ ሹቕ ይጠንቀቕ ዝብልዎ ኣንታ ቆሉ ከማኑ ኣይተሓፍርን ንግዚኡ ማናጅ ገይሩ ስለ ዝተጠቕመ ከማ 18 ሰዓት ምስኔት ስለ ዘይረኣኻዮስ ካብ ብሎ ወፂኻ ኣለኻ ትብሎ ንምዃኑ ብኮምፒውተር ሳይንስ ናይ ዲግሪ ማዕርግ ከም ዘለዎ ትፈልጥ ዲኻ ኢሉ ኣብ ዕፅፊ እቲ ዝነበር እንዳበለ ዝወራዘየሉ ዝነበረ ሕነ ምፍዳይ ብዝመስል እዚ ዘይበሃል ውግረት ኣዝነበሩ እዚ እኳ ኖርማል ነገር እዩ ድሓር ከዓ ኢንተርኔት ኣይንጠቐም ማለት ዘይኮነስ ንምንታይ ኢና ንጥቀመሉ እዩ ትሕቶ ንኣብነት ትማሊ ቻምፒየንስ ሊግ ትርኢ ነርካ ሓቂ هو መለሰ ሳይሞን ከም ህውኽ እዩ ንሱ ግና ሰዓትን ፈረቓን እዩ ሙሉእ ለይቲ ግን እንታይ ክትሪኢ ሓዲርካ ሓደ ፍረ ዘለዎ ንዓኻ ህይወት ዝህብ ዝረባሕካሉ ነገር እንታይ ኣሎ ምናልባሽ እቲ ዓለም ናብ ቁሸት ተለዊጣ ዝበልካዮ ልክዕ እዩ እዛ ቁሸት ኮይና ትበሃል ዘላ ዓለም ግን ብኣርኣያን ዕላማን ሕቖን ከብድን እያ እቲ ረብሓ ዝበሃል መልእኽትኻ ኣብ ድላይካ ኣብ ሂደት ደቓይቕ ስለ ዝበፅሐ እዩ ምስኡ ግን ክትዝክሮ ዘለካ ክፋእኻ እውን ከይተረፈ ማዕረ ኣብ ኩሉ ከም ዝበፅሐ ክትዝንግዖ ዘይብልካ እዩ ብምባል ንኣብነት ብርሃን ዓለም ዝተሰመየ ሃዋርያ ቅዱስ ጳውሎስ እንታይ ኢሉ ይመስለካ ሳይሞን ዓርገ ንዓለም ናብቲ ሓንቲ ቁሸት ክቕይር ዝኽእል ጥበብ ወኒንኩም ከም ዘለኹም ሰሚዐ ኣለኹ ኣነ ግና ንዓለም ናብ ሓደ መድረኽ ክቕይር ዝኽእል ጥበብ ክትውንኑ ይደሊ ኣለኹ ስለዚ ዓለም ሓንቲ ቁሸት ኮይና ሓደ ዕላማ እንተዘይብላ እንታይ ጥቕሚ ኣለዋ ቁሸት ተቐይራ እንዳተባህለት ክንሳእል ዘይብሉ ናይ ኣረኣያን ዕላማን ስለ ዘሎ ግና ሓንቲ መዓልቲ እውን ካብ ዕግርግር ይዕሪፋ ይትፈልጥ ስለዚ ዝተፈላለየ ዜናታት ኣብ ግዚኡ ስለ ዝረኣኻን ዝሰማዓኻን ጥራይ ዓለም ኣብ ቁሸት ተቐይራ እምባል ኣኻሊ ይኮነን ከምቲ ብዙሓት ንሰናይ ነገር ስራሕን ክዓዩ ዝፅዕቱ ብኣንጻሩ ድማ ብዙሓት ንእከይ ነገር ካልእን ሕማቕን መልእኽቲ ሞትን ጥፋኣትን ከመሓላልፉ ከይደቀሱ ዝሓድሩ ብዙሓት ኣለዉ ስለዚ ብኣረኣያ ኣብ ሓደ መድረኽ ምስ ትመፅእ ደኣዩ ክሐጉሰካ ዘለዎ እምበር ብዘመናዊ ምዕባለ ኢንተርኔት ኣብ ሓደ ቁሸት ተቐይራ ክንሳእ ዕላማኣ ሓደ ክሳብ ዘይኮነ ትርጉም ዘለዎ ይኮነን ክዛረብ ተወሊፉ ፀንሐ ክመስል ተወልደ ዘረብኡ ውድብ ምስ ኣበለ እሞ ሕጂ ቻምፒየንስ ሊግ ፕሪምየር ሊግ ላሊጋ ሰሪያ ብሓፈሻ ኣይትረኣይ ዱ ዘረባኻ ኢሉ ሓተቶ ንሳይሞን ወይ ለይዛ ወዲ ኣብ ትርፊ ግዜኻ ፅማም ዲኻ ትሰርሕ ትዓርገ ኩዕሶ ኣይትርአ ወይ ኢንተርኔት ኣይጠቐም ኣይበለን ኣሉታውን ኣወንታውን ጥቕሙ እዩ ክነግረካ ፀኒሑ በለኒ በለ ኢሳያስ ሕንኡ ዝፈልየሉ ኣጋጣሚ ስለ ዝረኸበ ኣታ ነበር ኣብ ሕጂ በፂሕኻ እምበኣር ኣፍካ ተኸፊትልካ በሎ ሳይሞን እሞ ተወልደ ክርትም ይብስሓ ካብዞም ህቡባት ተፃወቲ እንተዝሓተው እኳ እዚ ኩሉ ክሪኢ ቅኒን ክብል እንዳምስየ ወላ ሓደ ኣይፈልጥኒ ፋራ ንስኻኻ ፈፂምካ ኣብ ግሎብ የለኻን ክብል ሓውሲ ኩሪ ኢሉ መለሰ ናይ ቅዱሳን ኣቦታተይ ታሪኽን ሰማዕት ኣስማትን ዘይምፍላጥ እምበር ናይ ኢንገርኦም ጥራይ ዘየብስሉ ኣብ ዓለም ከም ዘለኹ ከማን ዘይፈልጡ ሰባት ኣስማት ፈሊጠ ኣይፈሊጠ እንታይ ይጠቕመኒ ካብ ናይዞም ዘይትፈልጦምን ዘይፈልጡኻን ዓሌትን ትውልድን ተጻሪ ሓንሳእ ድማ ተሰይሩባ ተሸይጡባ እንዳበልካ ተሓመሎም ዘለኻ ናይ ሓደ ቅዱስ ኣቦ ታሪኽ ፈሊጥካ ብስሙ እንተትምካሕ መሓሸካ ነይሩ ካብ ማንቸሎ ባርሳ ዘፍረየቶም እንዳበልካ ትምካሕ ብስም እቶም
ንስለዛ ኣነ ንስኻን ኣላብና እንደበልና ንምትሓላ ዘለና እምነት ክብሉ ብሰማዕትና ዝሓለፉ ቅድስቲ ቤተ ክርስቲያንና ዘፍረየቶም ቅዱሳን ምምካሕ እዩ ዝበለጸ። እዚ ምስ በለ ኢሳያስ ኣንታዛ ወዲ ፈሕባያ ኢላትኪ እምበር ግርምባ ክትሰብኪ ኢሉ ገና ብሸለልትነት ሃንደበቱ ተዛረበ ሳይሞን። ስቕ ኢሉ ፀኒሐ ተወልደ ስማዕ እንዶ ሳይሞን ካልእ መዓልቲ ገፎ ድሓን ብዙሕ መምኽኔታ ኣለካ ሰንበት ግና እንታይ ንዓኻ ብዛዕባ ሰንበት ከ እስኪ ትፈልጦ ንገረኒ ኢሉ ሓተተ። ሰንበት ደኣ መዓልቲ ዕረፍቲ ኢሉ ብድብኡ መለሰ። ካብ ምንታይ ንዕርፈላ ማለትካ እዩ ደጊሙ ሕቶ ኣቕረበ ተወልደ። ወይለ ጋዜጠኛታት ደኣ እንታይ ክሓትዮም ካብ ሰሪፎም ካብ ዝሓሊፎም ክሃድም ተደልዩ ዘሪኦ ባህሪ ንነገሩ ወላ እንተዝደሊ እውን ዝፈልጦ የብሉ። ሳይሞን ኣነ ንዓኻ ኢለ እምበር ዘጉደልካለይ ስለ ዘለካ ወይ ናይ ዘረባ ወልፊ ሃሊና ኣይኮንኩን ዝዛረበካ ዘለኹ ሓደ ክርስቲያን እየ ባህሊ ከምቲ ሐዋርያ ቅዱስ ጳውሎስ ጴጥሮስ ብዛዕባ እምነትኩም ዝሓትኹም ዘበለ ምላሽ መሃብ መዳን ክከሉ ዝተዳለኹም ዝበለና ንስኻ እውን ብዛዕባ ጥቕሚ ቤተ ክርስቲያን መኻልእ ክርስትና እንታይ ማለት ምዃኑ ክትፈልጥ ብዛዕባኡ ዝሓተካ ዘበለ ድማ ብግቡእ መዳን ክትምልስን ክትክእልን እዚ ክትፈልጦ ይግባእካ። ስለዚ እዚ እግዚኣብሔር ልቢ ዝርኢ እንዳበልካ ንነፍስኻ ምዕልቲ ዕሻቅ እኒአዎ ኣሎ። ከምኡ ክትብል ከለኻ ግዜኻን ሓሳብካን ብኢንተርኔት ተገዚእኻ ብሰንኩ ድቃስ ሲኢንካ ሓዲርካ ክንስኻ ካብቲ ንዕኡ ክትህቦ ዝግባእካ ግዜ ግና ትሰርቆ እንተመኻንየን ከም ዘለኻ ዝፈልጥ ኣምላኽ ምዃኑ ኸዓ ዘክር። ወላዛ ሓንቲ ሰንበት እኳ ግዜ ተሳኢንዋ ናይ ኩዕሶ ዘርያ ካፈታት ኮፍ መበሊ ተሳኢንወን ወንበር ቤተ ክርስቲያን ግና ኮፍ ዝብሎ ሲኢኑ እሞ ከዓ እግዚኣብሔር ካብ ኩሉ ዕዩ ዘዕርፈላ ክንሳ በቶም ንዕኡ እነምልኽን ብትእዛዙ እንኽተልን ተኸተልቲ ዝኾና ምእመናን ሰንበተ ክርስቲያን እዩ ሰሚዋ። እዚ ጥራይ ዘይኮነ ዕለት ሰንበት ምእንቲ ወዲ ሰብ እምበር ወዲ ሰብ ምእንቲ ሰብ ከምዘይተፈጥረ ብዘይሕሶ ቃሉ ኣብ መጽሓፍ ቅዱስ ኣስፊርዎ ኣሎ። እዚ ዝኣክል ጸጋን ክብርን ዝኣክል ሂቡና ክነሱ መብዛሕትና መናእሰያት ግና ናይ ምሸት ኩዕሶ ክንርኢ ቤተ ክርስቲያን ካብ ምኻድ ተሪፍና ደቂስና ንውዕል መገድና ናብና ዓርባት እቲ ሙሉእ ለይቲ ቻት ክንገብሮ ብነምሲ ቁም ነገር ዘለዎ ዕዮ ንዕየ ኣሎ። ገድሊ ቅዱሳን ታሪክ ቤተ ክርስቲያን ካልእ ዝተፈላለዩ ናይ ህይወት መፅሓፍትን ኢንተርነትን ዝበለፁ ነገራት ንጥቀመሉ ግቡና እዩ። ኣይንጠቀም ኣይኮነን፣ ነገር ግን እቲ ዝጠቕመናን ዘይጠቕመናን ንህልል እዮም። ኣብ ቤት እግዚኣብሔር ኣምላኽ ኮይና ዘሕለፍዎ ምቁር እዋናት እንዳሰላሰለ ብሓሳብ ገዲፍዎ ቤቱ ዝፀንሐ ኢሳያስ ሓቅኻ ክትወድሖ እታ ዮሃንስ ወንጌላዊ ኣብ ራእዩ ኣስፊርዋ ዘሎ ንከምዚ ከማይ ዝኣመሰሉ ፀሓፍ ሃይለ ቃል ኣዘኪርካኒ እንታይ ከዓ ዘከርካ ሃለቃ ነበር ጊደኻ ዶ መድረኽ ክትከፍል ኢኻ እስኪ በል ንገረና ኢሉ ኣብ መንጎ ዘረቡ ኮለፎ። ዝቐደመ ፍቕርካ ሓዲግካ ኣለኻ እሞ ዝነቕፈካ ነገር ኣሎኒ ዝብሎ ቃል ዘኪረ ምስ ኢንተርኔት ንውዕል ካብ ኩሉ ርሕቕና ሕጂ ግና ናብ ዝነበርኩ ህይወት ይምለስ ኩሉ ግዜ ድማ ምሳኻ ኸይደ ተወድሓዊ ስለቲ ኩሉ ምኽርኻን ሓሊፍካን ዝመሃርካናን ትምህርቲ ቃል ህይወት እስማዓና ኢሉ ካብኡ ከም ዘይተርፍ ቃል ኣተወሉ። ንዓና እኳ ኣይተሓዙና በዚ ኢና ጀምዓ ገለ ኩሉ ግዜ ቆፀር ኣለና። ካብ ኢንተርኔት ምርሓቅ ማለት ንዓይ ካብ ብሎግ ምውፃእ ማለት እዩ። ስለዚ ኢንተርኔት ኣቋርፅ ማለት ካብ ኩሉ ኦፍላይን ምዃን ማለት እዩ። ኣነ ከዓ ኣይኩሎን እየ ከምኡ ድሓን ሕጂ ንመሳሕ እሞ ሓደ ዓርክና ኣቦኡ ተጎዲኦ እሞ ተረዲኡ ኣሎ እሞ ብሓንሳብ ክንበፅሕ ንከይድ በለ ተወልደ። ያ ጀምዓ ኣነ ቆፅር ኣለኒ ናብ ወርሓ ደይከይኒ በለ ሳይሞን ከም ኣምኑ ብዙሕ ምዒዱ ዝረብረበ ተወልደ ሰባት ወረ ክነግሩኻን
ንስኻ ክትሰምዕን ተባህለ ክትብልን ካብቶም ዝሓዘኑ ጽንዓት ይሃብኩም ብምባል ጥራይ ዝርከብ ሰማያዊ ዓስቢ ዝህብ እግዚኣብሔር ኦፍላይን ምዃን ጽቡቕ ኮይኑ እንተተረኣይካስ ከም ምርጫኻ ዘለኻ ግና ዘክር በሎ ገለፈና ሕጂ በቃ ኦንላይን ኣለኒ ምስ ፈተውተይ ኢሉ ሳይሞን ካብ ኩሉ በረኸት ተሪፉ ወዓለ ከምዚ እውን ኣሎ ኣብ ቅድሚ ሰባት ክትርአ ክትብል ካብ እምነትካ ብዓብዪ ድማ ካብ ገጽ እግዚኣብሔር ኣምላኽ ኦፍላይን ከለኻስ ኦንላይን ኣለኒ ዝመሃረን ዝገሰጸን እግዚኣብሔር ኣምላኽና ዝኸበረን ዝተመዝገነን ይኹን ኣሜን ዝኸበረን ዝተመዝገነን ይኹን